ሻሎም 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 ቤተሰብ እግዚአብሔር አምላኽ ሰላም ጸጋና ክርስቶስ ምስኩልኩም እዩ አና ሓወኹም ሰላሐዲኔ ከመይ ሓዲርኩም ካብ ሲአርጂ ኢንተርናሽናል ቸርች መዓልታዊ ድፍኖ ናይ መዓልቲ ቃል ድብል ፕሮግራም ናዩ ኣብ ቻነልና ኣቲኹም ተዳ ላይክ ሰብስክራይብ ኣብ ታደወል ተዳ ጻይትኩም ኩሉ ግዜ በቀሊሉ ንፍኖ መደባት ክትረኽቦም ትኽእሉ ኢኹም ማለት እዩ ክብርን እግዚአብሔር አምላኽ ይኹን ስለዝሎም ድማ ነዚ መዓልቲ ዝኸውን ናይ ሓይሊ ቃል ክንካፈሊና አምላኽ ሰማይ ድማ በዚ ንሰምዖ ቃል ንመዓልትና ከኣንየልና እዩ ክብርን እግዚአብሔር አምላኽ ይኹን ሎም እንካፈሎ ቃል ኪዳን ዝብል እዩ ኪዳን ክብርን እግዚአብሔር አምላኽ ይኹን መጽሐፍ ቅዱስ እቲ መጽሐፍ ንገዛ ርእሱ እንድሕሪኢኩሞ ኣብ ክልተ ኪዳን ዝተኸፍለ መጽሐፍ እዩ ሓድሽ ኪዳንን ብሉይ ኪዳንን ተባሂሉ ዝተጠቕሰ እዩ ማለት እዩ ኣብ መጽሐፍ ቅዱስ ከተጽንዑ ከለኹም ካብቲ ኣዝዩ ጎሊሑ ዝረአ ኪዳን ዝብል ነገር እዩ ኪዳን ዝብል ነገር እዩ ንምንታይ ተዳኢልኩሙኒ እግዚአብሔር በኪዳን መሰረት እዩ ዝሰርሕ እግዚአብሔር በኪዳን መሰረት እዩ ርእሱ ዝገልጽ እግዚአብሔር በተዛኣተወ ኪዳን መሰረት እዩ ምስቲ ህዝብ ዲል ዝገብር ነይሩ ክብርን እግዚአብሔር አምላኽ ይኹን ስለዚ ካብ አዳም ጀሚርኩም እንድሕሪኢኩሞ ኤደን ካቨነንት ድበሃላሉ ኣብቲ ናይ አዳም ናይ ኤደን ካቨነንት ማለት እዩ ካብ ኤደን ጀሚሩ እግዚአብሔር በኢሉ ፍጥረት ክጅምር ከሎ ኪዳን ያትዩ ምኽንያቱ እግዚአብሔር ንሱ ምስ ፍጥረት ዘስረሖ ኪዳኑ እዩ ማለት እዩ ክብርን እግዚአብሔር አምላኽ ይኹን ስለዚ ክርስቲያን ኣብ ህይወቱ ኣዝዩ ክፈልጦን ክርድኦን ዘለዎ እግዚአብሔር ሕጂ ኣበየናይ ኪዳን እዩ ዘሎ እግዚአብሔር ይባረኽ እግዚአብሔር ሕጂ ኣበየናይ ኪዳን እዩ ዘሎ በኪዳን መሰረት በትኪዳን መሰረት አተሐሳስባና ከቀረጽ አለው በትኪዳን መሰረት አካይዳና ከቀረጽ አለው በትኪዳን መሰረት አዘራርባና ከቀረጽ አለው ኩሉ በትኪዳን መሰረት ጥራህ ተቀባልነት ዘለዎ ኣብ ሰማይ ማለት እዩ ክብርን እግዚአብሔር አምላኽ ይኹን ስለዚህ ብዙሕ ጊዜ ኣብ ክርስቲያናት ትሪኦ ነገራት አሎ ካብታ ሓደ ብዙሕ ጊዜ ኣብ ክርስቲያናት ዝረአ እንታይ እንድሕሪልኩምኒ ኣብ ዘይ ኪዳኖም ደው ክብሉ ከለው ትሪኦም ኣበይ ቦታ ትሪኦም እንድሕሪልኩምኒ ኣብ ጸሎቶም ኣብ ተሓሳስቦም ኣብ ዘራርቦም ንቃል አምላኽ ዘለዎም ኣታራጉማ ኣብ ኪዳኖም ኮይኖም ኣይኮኑን ዝትርጉምዎ ገለገለ ሰባት ካብ ኪዳኖም ወጽዮም ኣብ ዘይናቶም ኪዳን ኮይኖም ክትርጉምዎ ከለው ትሪኦሞ ሮንግ ዝኾነ መልእኽቲ ከዓ ፈጥሮሎም ማለት እዩ ምኽንያቱ ኩሉ ግዜ ኣብ ኪዳንካ ደው ኢልካ ንነገራት እንተ ዘይተርጉምካዮም ብዙሕ ነገር ኢኻ ትኸስር ንምንታይ ተዳኢልኩምኒ እሱ እግዚአብሔር በቲ ሕጂ ዘሎ ኪዳኑ መሰረት በቲ ናይ ሕጂ ዘሎ ኪዳን ፍልጠት ተሓዲስካ እንተ ደይ መጺኻዮ እግዚአብሔር ኣብኡ ዘሎ ነገር ኣብ ላይፍካ ክትጥቀመሉ ኣይትኽእልን ኢኻ ምኽንያቱ ኩሉ በኪዳን መሰረት ይሰርሕ ክብርና አምላኽ ይኹን ኣነ ንስኹምን ድማ እዚ ሕጂ ኣቲናዮ ዘለና ኪዳን ውሉዳት ኮይና ኣቲናዮ ዘለና ወረስቲ ኮይና ኣቲናዮ ዘለና ኪዳን ካብቶም ኣብ መጽሐፍ ቅዱስ ተጻሒፎም ዘለዉ ኪዳናት ዝበለጸ ኪዳን እዩ እዚ ኪዳን እዚ ሓድሽ ኪዳን ይበሃል ሓድሽ ኪዳን ማለት ናይ ኩሎም እግዚአብሔር ዝኣትዎም ዝነበረ ተስፋታት ኪዳናት ኣካል ኢየሱስ ጎይታ እዩ ኣካል እዚ ኪዳን እዚ ደጊሙ ብኻልእ ኪዳን ዘይትካ ናይ መጨረሻን ፍጹምን ኪዳን ይሓድሽ ኪዳን ሃሌሉያ ኣብዚ ኪዳን እዚ ዝተረኸብና ክብርን እግዚአብሔር አምላኽ ይኹን ስለዚ ኣብዚ ኪዳን እዚ ኮይና ከመይ ክንሓስብ ይግበአና ኣብዚ ኪዳን እዚ ኮይና እንታይ ዓይነት ማይንድ ክህልወና ኣለዎ ከመይ ዓይነት ኣሳጉማ ኣብ ላይፍ ክንስጉም ኣለና ንኪዳንና ዝበቃ ኣተሓሳስባኸ ከመይ ዝበለ እዩ ኢየሱስ ጎይታ እዩ መጽሐፍ ቅዱስ ኣብ ግብረ ሐዋርያት ምዕራፍ 3 ግብረ ሐዋርያት ምዕራፍ 3 ካብ 21 ክሳዕ እቲ አምላኽ ካብ ጥንቲ
بأف قدسان نبيات التزاربو زمن مقنع كل سماي نيسوس كتقبلو يقبأيو موسى دما اغزابير املاخ كمز خما يزبل النبي كاب احواتكم كتنسؤلكم يمو نسو زبلكم زبله كل سمعو كخون كايو نت نبي اتي زي تسمع زبلت نفسي كاب هزبا كتمنقوس يابله بزعبا يسوس كلاتهم نبيات دما كاب ساميئل حيزوم كساعتهم دحريهم التزاربو كلاتهم إذن معالتات إزيئن إيوم زبسورو واو إس أميزينج إتوم أبولي كيدان زنوبورو نبيات كلهم سلا إذن أنا نسخمن أتيناين زلنا معالتات بتنبت ملكع نزن معالت زيئن أبسيرو منيوم واي تتبهاله إزي خيدان زي ناي بسرات كيداني هاليلويا نبيات نزي تنبيت زنبيوه زنبورو مرميروم أما چرشان رؤسون كم زي كون فليتهم أبزمونون كم زي كون فليتهم نعنا كم زي قلو فليتهم نقرقن اتزبسروه زنبورو بسرات اتزنقروه زنبورو تنبيت أزيو حرر زبلينيرو هاليلويا سلازي أبتبولي بملكع زي تفتسأم تسفى تقميت نيرو مالتيو أبتبولي بملكع بحجي كفتسأم بزبل تسفى تقميت نيرو كلهم كأب بحررتا نزن أنا نسخ من رجسنا لنزلنا معالتات ببزح حررتا يريئون نيروم مغنياتو الزن معالتات أنا نسخ من زلناين ناي حدش كيدان معالتات دنك أزغونا معالتاتين يسوس قويتاي كاتيلو خمزيلو نسخاتكم ولود نبياتن ولود اتأملخ نأبراهام كلهم أحزاب مدري بزرقها كبارخيهم إلو مس أبوتاتنا زعاتو كيدان إخوم أملاق نفس وكفكم كاب كفاتو إنا ملسا من انتخبارخوكم نودو أتنسي قدم نباخاتكم لا أخو ماي جيسس نسخاتكم إلنا ولود ويدما وطئيت مالتيو ريخم وطئيت مالتيو ولود ناي كيدان وطئيتيو نحنا دما نايتي أبوتاتنا زتنبيوو نايتي إجزابير نبرهام زعاتولو ناي برخات تسفى ناي برخات ترفى بزرقها نقولهم أحزاب كبارخومي بزرقها بمن بكريستوس كبارخوم إيه ناي برخات جيزي خمتي ناي برخات كيدان كمتي ناي فتسمنا كيدان كمتيو إلو زأتولو تسفى نزي تسفى زي ولدو خوينا نحنا متينا ولدو خوينا مالت نتي كبارو خومي زبل تسفى وتسئتناتو بروحات خوينا ترخيبنا مالتيو واي تتبهالة نحنا نايتي أبوتاتنا زتنبيون أبونا أبراهام زتقبلو حدا معالت زبل تسفى كيدان ناتو وتسئتنا سلازي أنا نسخمهن نايزي كيدان زي ولودنا ولود كوينا زترخبنا له كيدان حدش كيدان يبهال إذا حدش كيدان زي كابتم زحلفو كيدان فليز بلا خيدانيو أزيو زتفلي خيدانيو حدش كيدانن بولي كيدانن بفتصم بزح في اللي يزلوهم سلازي أب حدش كيدان كونكا نني حدش كيدان نبرا كمي كم تنبرو انت زي سلطينكا ني حدش كيدان التحساسبا انت زي طريخا رونج زخونا عينت وتصيتي خاب لايف كاتبتسن يسوس قويتاي مصحف قدوس أب إبراويان كم زيلو إبراويان معرف شو مونتا دا قلطفكم ببولكمي كاب شدشته حجقنا نسو مأكلاي أبتحيش تسفى التسرته زبلت كيدانون كم زخونا كسع كندز زبلت أقول قلوة رخبة ريخم زبلت كيدانون كم زخونا إلو كابتي أبونا موسى زمالالوسو زنبره كابتا أبتبولي كيدان ناي حق خيدان زمالالوسو زنبره أزيو زبلت خيدان أنا نسخو من نمالالوسو لنا يسوس قويتاي كتيلو خمزيلو نتقدماي كيدان معن كفن تزهلو ونتخال أي سفرة أي متدلين نيرو سلازخ إننا نقفون كمزيبل إنه مسبيت إسرائيل مسبيت يهودان حدش كيدان زأتولن معالتات كمتسائن يبل إجزابيهر كمتا بإيدهم حيزة كم مدرقبتي كوتصوم كلهم معالتي مس أبوتاتهم زأتخو كيدان أيقونن ريخو كمتا أبتزحلفة كيدان نهزب إسرائيل أتيلو زنوبوركو إذن حجي زمت أزلوها زأتوين كيدان جن وإذا حجت متزلاني حدش كيدان جن كمتا زحلفة كيدان أيقونتن إلوا
اندحر كم ازي كونت انبابر اخوم يكونن اتحساسب اخوم يكونن اكايد اخوم يكونن سلازي انا موسى خمزه حسبو حسبا يغبئننيو ابتبولي كمز صليو خصله ايغبئننيو واي تتباهله ጾሎተይ ዘረባይ ሐሳበይ በኪዳነይ ከቃነለው ሃሌሉያ ኢየሱስ ጎይታዩ ከምዚሉ መጽሐፍ ቅዱስ አነውን ንሳቶም ንኺዳነይ አይጸንዑን እሞ አነውን ሸለል በልኩም ይብል እግዚአብሔር ድሕሪ እተን መዓልታት እቲኤን ምስ ቤት እስራኤል ዘአትዎ ኪዳን እዚዩ ንሕጋጋተይ ኣብ ሐሳቦም ከእትዎ ኣብ ልቦሙን ክጽሕፉ አና አምላኾም ክኾውኔ ንሳቶም ህዝበይ ክኾኑን ይብል እግዚአብሔር ዓመጾም ክምሕሬ እሞ ንኃጢአቶሙን ድሕርዚ አይክዝክሮን ሓድሽ ኪዳን ኃጢአት ደጊሙ ዘይዝከረሉ ኪዳንዩ ዋይ ተተባሃለ ኃጢአት ናብ ዘይዝከረሉ ኪዳን ብክርስቶስ አቲና ኢና ማለት እዩ ቀጽሉ ከምዚ ኢሉ ካብ ንእሽቶም ክሳዓቢዮም ዝፈልጡን ስለዝኾኑ ነፍስ ወከፍ ንወዳ ዓዱ ነፍስ ወከፍ ንሓው ንእግዚጊ ፍለጦ ኢሉ ኣይክምህሮን እዩ ሓድሽ ኪዳን ብምባሉ ነተቀዳማይ ኣረጎ እቲ ዘኣረገን ዝበለየን ግና ንጥፍኣት ቀረባ ኢሉ ኣሕዋት ሲምፕል ዝኾነ መገዲ ገይረ ክነግረኩም ሓድሽ ኪዳንን ብሉይ ኪዳንን በጣዕሚ ፍልል ኣለዎ እቲ ብሉይ ኪዳን ጽላሎት ናይ ሓድሽ ኪዳን እዩ እቲ ሓድሽ ኪዳን ግን አካል ናይ ብሉይ ኪዳን እዩ ኣብ ጽላሎት ዝንበርን ኣብ አካል ዝንበርን በበይኒ እዩ ብሉይ ኪዳን ናይ ሕጊ ኪዳን እዩ ግበር ክትከውን ዝብል እዩ ሓድሽ ኪዳን ግን ናይ ጸጋ ኪዳን እዩ ጸጋ ግበር ክትከውን ኣይኮነን ዝብል ይኸውን ይጸጋ ሃሌሉያ ስለዚ ኣብቲ ብሉይ ክኾኑ የምስጉሙ ነይሮም ኣብቲ ሓድሽ ኮይና ኢና ጀሚርናዮ ሃሌሉያ ካብ ጽድቂ ኢና ጀሚርና ካብ በረኸት ኢና ጀሚርና አምላኽ ምሳና ካብ ምዃኑ ኢና ጀሚርና ኣብቲ ብሉይ አምላኽ ምስኦም ክኸውን ጽዑር ነይሮም ምኾኑ ኣብቲ ሓድሽ ግን አምላኽ ምሳና ኮይኑ ኢና ትጉዕዞ ጀሚርናዮ ኢየሱስ ንዘለዓለም ጎይታ እዩ እቲ ብሉይ ናይ ደገ ኺዳን ነይሩ እቲ ሓድሽ ግን ናይ ውሽጢ ኺዳን ኮይኑ እዩ ሕጊ ውሽጥና ተፈጺሙ እዩ ሃሌሉያ ብሕጂ ንምፍጻሞ ኣይንነብርን ኢና ዝተፈጸመ ሕጊ ኣብ ውሽጥና ኣሎ ምኽንያቱ ንሕጋጋተይ ኣብ ውሽጦም ክጽሕፎ ተባሂሉ እዩ ክርስቶስ ስለና ፈጺሞ እዩ ብፍጽምኑ ድማ ኣባና ተፈጺሙ እዩ እቲ ብሉይ ኪዳን ኦ ኢየሱስ ንዘለዓለም ጎይታ እዩ ሓደ መዓልቲ ዝብል ኪዳን ነይሩ እቲ ሓድሽ ኪዳን ግን ሕጂ ዝብል ኪዳን እዩ ሪኢኹም ናይ ሓድሽ ኪዳን በረኸት ተልኩምን ሕጂ ብሩኸ ሃሌሉያ ጽድቅ ተልኩም ሕጂ ጻድቀ ጸጋ ተልኩም ሕጂ በዓል ጸጋ ሓይሊ ተልኩም ሕጂ ሓያሌ ቅድስና ተልኩም ሕጂ ቅዱሳን ኢና ዋይ ተተባሃለ ሓድሽ ኪዳን ናይ ሕጂ ኪዳን እዩ እቲ ብሉይ ብሕጊ ይንበር ነይሩ እዚ ሓድሽ ግን በእምነት ይዝንበር ስለዚ ሓድሽ ኪዳን ኩሉ ብኡናት ኮይኑ እሞ በእምነት ድማ ከምናት ዝኾነ ንበርዮ ናይ ሕጂ ኪዳን ናይ እምነት ኪዳን ናይ ጸጋ ኪዳን ውሉድ ኮይንኪ ኣቲኺየ ኢኺ ሻሎም Let's go.